بريزيدنت إسياس أفورقي كوميشنر سلامن ጸጥታን ሕብረት أفريقيا أمباسادر إسماعيل غورشي بشدوشተ ግንቦት ኣብ ኣስመራ ኣዳራሽ ሃገር ተቐቢሉ ዘራሪቡ ኣብ ትርክ بريزيدنت إسياس أفورقي أفريقيا ብድሆታታን ሽግራታን ናይ መፍትሕ ዓቕሚ ስለ እትውንን ናይ ገዛ ርእሰ ዓቕሚ ስለ ክትጥቀምን ከተማ ዓብልን ከም ዘለዋ ብምንጻር ግደማው ምትእትታው መመላእታ ዳእምበር መተካእታ ኣፍሪቃዊ ተሳትፎ ክኸውን ከም ዘይግባእ ኣስሚሩሎም بريزيدنت إسياس أصعبو أفريقيا شجراتا بعلان مفتاح بالتكايدو تعالي إيرترا مغلول تراك تتصاوت زلوا قرب النت قليصوم كوميشنر سلامن ጸጥታን ሕብረት أفريقيا أمباسادر إسماعيل تشيروغي دحر تركب نيرينا بزها وحبريتا نتقداسنتن قربنتن إيرترا أب موحد سلامن ጸጥታን أفريقيا بحفشا زوبا قرنا أفريقيا دما بفلاي بمزغان أفريقيا ጸገማታ بعلا ختفتح نزبل حسابات زلو أخبرت قليصوم كم أكل مدبات مبل إحسان 3 عامت تنبلنا تنت أبيات تمرتي زتفلالية مدلوات ككايدا متنحني في اللات زبك أننا تنت أبيات تمرتي استود بمرب بحموش تجنبات أبيات تمرتي عد سكره تخفيت اللهم إذن اتفاقات زي حلوف تاريخ حزب إيرترا نامتاتي ولودتات نمسجار زلو ترى بقليل زت مسألة زي كنا أجد داسناتو العليو بزعبازي وكيل إيرينا يوناتان يعبيون زدالو واتساب إسفات إلسا تسفا مريم كتغربيا كم أكلنا يتنبلنا تنت مدماغ زكايد زتفلالي مدبات كساب 19 تجنبات أنه كنياتنا تنت أبيات تمرتي زوا ماكل تمالي حموش تجنبات أب مبات درجة بيت تمرتي عد سجده بوعوع منفس تخفيتهم أبتي عم حدار زوا ماكل ميجر جنرال رمضان عثمان أولياي حلفتش أنا في مينستر تمرتي عم حدرت نوسان زواتات ولدن تمهرون استرقبلوا مخفت سنة سرعات رأس ممهر مبات أبيت تمرتي عد سجده ممهر سلوم برهياب زس معقل كننا تنت أبيات تمرتي نتمهرو أب من بربار من اللاين تراي زي كونن كبر بهلن تاريخا ورشان أم تحللاف عبي قدي كم زلو تغيسوم بتمرتم بمخنات بالمبل 23 عامت بعلنات انت نزكايد كننات انت أبيات تمرتي مخفت مدبات كتقرب عد المركبة عبي كبري كم سمعهم قليتهم ولدي تمهرون يرينا بزهبوا حبريتا كننات انت أبيات تمرتي تمهرو حلوف تاريخ ولدو من آياتاتهم من فريتهم نمتايت إرترا حلافنات كسكمو زد الرقم زخونة بمحبار زمانتك زي بزحيلن بستعداد أفن كسر حلوات زخاخيرهم تمهرو بجديهم اتي بهانقوتا كتبي وتصنحو كننات انت أبيات تمرتي وشتاو بقعتهم أم فتاشن محيال موراس تمكروم حدن تاريخ وصان سلازخونن كما عبي عدل كم زريقوا بمقلات نتغنيات بزدامغان مبعلو تداليم كم زلوا الرقاقيتهم أبتي علت بتابية تمرتي استدالو سئلاو مرئيت بأما حداري زوا ماكل كخفتن كلهم بتمهرو زغربن نقدلاوي هيوت بهلاوي بهرات إرتران كالزن تبار دراماتاتن درفتاتن عبياد نقط رخيبهم أبتي أقاطامي نتمدبا معوات لعلا بركتون زقبرو تكالاتن والكسباتن نايمسقانا ورغت مسكر تعديلهم كاب 4 كساب 6 حمله نزصنبل زخري مبل 4 عامت فيستيفال بولونيا بزصففن زتودبن أقباب نمكيادو خجبر صنح مدلوات أمتصفاف كم زركب تجليسهم بزعبا زي لأخت مينستر زينا نزدالو واتساب برهان عند مسكال كأوروبيو قدمي 4 عامتات أب استفلالي هاجرات زنبرو إريتراويان أب إيطاليويت كتما بولونيا تأخاخيبهم زتصنبلو زنبرو فيستيفال نمزكار كايت صنح سفيح مدلاوات أم متصفاف كم زركب أمباسادر إريترا أب إيطاليا أتو زمدة تخلى قليتو أمباسادر زمدة أب كتما روما مسلو أخات مينستر زيناب زكايدوك على محتد فيستيفال بولونيا باستفلالي مخنيات نابسد زمرح زنبرة إريتراوي بحيال ودابن منقسقاسن تساتفو أب هاجراو قالسن ناصنت نمرغغاص لعلا بركتو خمز نبرو بمحبار كتما بولونيا ماكل تمرتن مخاتن إريتراويان تقلست منبار عبريو زكايد لو مدلوات فيستيفال بولونيا أب تاريخ قالس حزب إرترا زي حاسس تذكرو زغدفه إريتراو منقسقاس كمخانو متن استحالف قالسن مذكارن أو استترى إريتراو كبرتاتن فقر هاجرن نمن إسيات نمسغغارن زعلم مخانو زغلص أمباسادر زمده كاب استفلالي أكالات جنبارن منغستن استواصا كوميتيتات بزلعالن مدماو أب كبي سراح تصميدن كم زلوا رديو اتكاب 4 كساب 6 حمله زكايت صنبل زخري 4 عامتات زياده امن اسياتا توكيرو كم زكايت بمتقاس دما نزن مرغغات ابز عبي كفال نايتي بتن كوميتيتات زسلاسل مدلاوات عزوز تساتفو من اسيات كم زهلو كم تغبره بمتقاس
ኣብ ስደት ዘለዉ ኤርትራውያን መንእሰያት መንፈስ መኸተ ፌስቲቫል ቦሎኛ ዓጢኦም ኣበርክቶኦም ኣብ ሃገራዊ ልምዓታዊ መደባት ክዕዝዙ ኣዘኻኺሩ ኣቦ ወንበር ማሕበረkom ኤርትራውያን ኣብ ኢጣልያ ኣቶ ወልዱ ዮሃንስ በወገኑ ንልዑል ብቕዓት ህዝባዊ ግንባር ኣብ ውዳብን መሪሕነትን ዘመስከረን ዘይሃስስ ተዘክሮን ጦብላሕታን ዝገደፈን ፌስቲቫል ቦሎኛ ብልዑል ማዕረግ ንኽካየድ ኣባላት ማሕበረkom ብልዑል ወኒ ይሰርሑ ከም ዘለዉ ኣብርሂቡ ሓላፊት ሃማደ ጨንፈር ከተማ ሮማ ወይዘሮ ኣመተ ደብረጽዮን በወገና ተሳትፎ ደቂ ኣንስትዮ ኣብ ኩሉ መዳያት ብዘረጋግጽ መትከል ዝተኾስኮሳ ደቂ ኣንስትዮ ተቓለስቲ ውልቃዊ ዕድላተንን ጸጋታተንን ድሕሪ ሃገር ብምስራዕ ንዓወት ቃልሲ ህዝቢ ኤርትራን ሰውርኡን ኩሉ ዝከኣለን ከም ዝገበራ ብምዝካር ፌስቲቫል ቦሎኛ ምስ ተቓለስቲ ኤርትራውያን ኣዴታት ፍሉይ ታሪኻዊ ምትእስሳር ስለ ዘለዎ ዝኽሪ መበል 40 ዓመት ፌስቲቫል ቦሎኛ ንምምዕራግ ኩለን ደቂ ኣንስትዮ ኣብ ሓያል ምድላዋት ተጸሚደን ከም ዘለዋ ነጺራ ኣብ ማእከላይ ምዕራብ ሕቡራት መንግስታት ኣሜሪካ ዝርከቡ ኣባላት ትግደፍ ብ34 ግንቦት ኣብ ከተማ ቺካጎ ካልኣይ ዓመታዊ ጉባኤኦም ኣቃኒዖም ኣብቲ ካብ 8 ከተማታት ዝመጹ ኣባላት ዝተሳተፉን ናይ ዝሓለፈ ዓመት ንጥፈታት ዝተገምገመሉን ጉባኤ ኩለን ጉጅለታት ኣብ ውሽጣዊ ውዳባዊ ንጥፈታትን ዝካየድኦ ፖለቲካዊ መጽናዕትን ቁጠባዊ ኩነታት ጉጅለታትን ምስ ህዝቢ ብሓፈሻ ምስ መንእሰያት ድማ ብፍላይ ዘለዎን ዝምድናን ከምኡውን ኣብ ምውርራስ ባህልን ልምድን ዘለዎን ኣስተዋጽኦን ዝምልከት ሰፊሕ ጸብጻብ ቀሪቦም ምሕያል ግንባር ማለት ምሕያል ዓቕሚ ሰብን ዓይነታዊ ውዳቤን ኣድማዕነት መስርሕን ትግባረ ውጽኢት ስራሕን ማለት እዩ ዝበለ ኣብ ቤት ጽሕፈት ህዝባውን ከማውን ጉዳያት ኤምባሲ ኤርትራ ሓላፊ መንእሰያትን ውደባዊ ጉዳያትን ኣቶ ዳዊት ሃይለ ንውሽጣዊ ኩነታት ጉጅለታት ብግቡእ ምርዳእ ንዝውጠኑ መደባት ወሳንን እዋናውን ምዃኑ ብምግላጽ ኣብዚ ዓመት እዚ ናይ ዝሰላሰሉ መደባት ዝርዝር ኣቕሪቦም ፈጻሙ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረ ህይወት ብግዲኡ ንህሉ ኩነታት ሃገርናን ዞባናን ምሕያል ውዳቤታትን ኣመልኪቱ ሰፊሕ መብርህ ከም ዝሃበ ካብቲ ቦታ ዝበጽሐና ሓበሬታ ኣመልኪቶም ብዘይካዚ ኣብቲ ጉባኤ ኣብ ኣገዳስነትን ተራን መሪሕነትን ኣፈታታሕ ግርጭትን ዘተኮረ ኣስተምህሮ ተዋሂቦም ጉባኤኛታት ጉጅለታት ህግደፍ ንጥፈታትን ዝሕይላሉ ኣድማዕነትን ኣብ ዝርግያታት ዘረጋግጻሉን ባህላዊ ትንሳኤ ዝኹላዕሉን ኣገባብ ንምሕያል ዘድሃበ ዘተንክትዕ እንድሕር ምክያድ ኣብ ዋሽንግተን ዲሲ ኦክላንድን ካሊፎርኒያን ዝካየድ ፌስቲቫል ኤርትራውያን ተቐማጦ ሕቡራት መንግስታት ኣሜሪካ 2014 ብዝሓየለን ዝጸፈፈና ወዳድባን ትሕሶን ንኽኻየድ ከምኡ ድማ ዝኽሪ መበል 40 ዓመት ፌስቲቫል ቦሎኛ ንምድማቕ ኣባላትን ጉጅለታትን ብዛዕባ ዝጻወትዎ ተራ ኣመልኪቶም ዘት ኣብ መወዳእታ ድማ ንንጥፈታቶም ዘደንፍዕ ውሳኔታት ኣሕሊፎም እዚ ከምዚሉ እንከሎ ኣብ ዋሽንግተንን ከባቢኣን ብዝርከብ ማሕበረkom ኤርትራውያን እትመሓደር ሬድዮ ድምፂ ኤርትራ ዝተመሰረተሉ መበል 16 ዓመት ጸንቢላ ኣብቲ ጽንብል እታ ሬድዮ ኣብ ዝሓለፈ 16 ዓመታት ምንጪ ውዱእ ሓበሬታን ደሃይን ሃገር ኮይና ከተገልግል ምጽንሓ ክግለጽ እንከሎ ዝያዳ ንኽትምዕብል ተሳትፎ ኣብ ዋሽንግተንን ከባቢኣን ዝርከቡ ኤርትራውያን ክብክብል መዘኻኸሪ ቀሪቦም ኤርትራዊ ምሁር ዶክተር ተስፋይ አርዓዶም ኣብ ዘቕረቦ ጽሑፍ ድማ እታ ሬድዮ ኣብ ስደት ተወሊዶም ንዝዓበዩ ህጻናት ሕላገት ሃገራዊ መንነትን ሃገራውነትናን ምዃና ብምንጻር ብተመሓላልፎ ሓቀኛን ርጡብን ሓበሬታ ከም መወከሲት ሓቂ ክትከውን ምብቃዕ የውሃና ኢሉ ኣብ ዞባ ሰሜናዊ ቀይሕ ባሕሪ ዝርከቡ ኣባላት ህዝባዊ ሰራዊት ካብ ፈለማ ወርሒ ሚያዝያ ጀሚሮም ኣብ ከባቢ ዶጎሊ ኣብ ምጽጋን ብውሕድ ዝተዋሕጎገ መገዲ ባቡርን ምቕያር መስመርን ኣድማዕ ስራሕ ይዓምለው እቲ ኣብ 5 ኪሎ ሜትር ዝርጋሕ ዕማም ምህናጽ ሓደስቲ ሚንቶታት ምግጥጣም ሓዲድ ምምላእ ጆያን ምእካብ ፋሒሉ ዝነበረ ሓዲድን ከም ዘጠቓልል ወኪል ኤሪና ሓቢሮም ካብ ኣዘዝቲ ናይቲ ህዝባዊ ሰራዊት ኣቶ ዓሊ ከባሪ ኣብ ዝሃቦ ሓበሬታ ዛጊት 2 ኪሎ ሜትርን ፈረቓን ከም ዝተጻፈፈ ተተሪፉ ዘሎ ድማ ክሳብ ወርሒ ሓምለ ክዛዝምዎ መደብ ከም ዘሎ ብሪሁም ካብ ተሳተፍቲ መምህር ያሲን ኢድሪስ ኣቶ ሳሙኤል ተኽለን ኣቶ መሐመድ ሳልሕ መሐመድን ኣብ ዝሃቦ ርእይቶ ኣብዚ ኣገልግሎት መጓዓዝያ ንግዳዊ ንጥፈታትን ጽላት ቱሪዝምን ኣብ ምድንፋዕ እጃም ዘሎ ሰፊሕ ስራሕ ምስታፎም ከም ዝሕብኖም ብምግላጽ ክሳብ ዝዛዘም ብልዑል ወኒ ክሳተፉ ምዃኖም ኣረጋጊጾም ካብ ሰራሕተኛታት ትካል መገዲ ባቡር ኣቶ ሃብተጋ ብርሃንስን ኣቶ ሃንስ ያዕቆብን ብወገኖም እቲ ዘሰላስልዎ ዘሎ ዕማም ንብሩህ መጻኢ ሃገር ባይታ ዘንጽፍ ምዃኑ ብምሕባር ምስ ህዝባዊ ሰራዊት ብምትሕብባር ብተወፋይነት ይነጥፉ ከም ዘለዉ ኣረድዮም እዚ ከምዚ ኢሉ እንከሎ ካልኦት ኣሃዱታት ህዝባዊ ሰራዊት ኣብ ውሽጢ ባፅዕን ከባቢኣን ኣብ ምቁጥቋጥ ገረብ ተምሩ ሙሳ ይሰርሑ ከም ዘለዉ እቲ ዝበፅሓና ሓበሬታ ብተወሳኺ ኣመልኪቱ ነበርቲ ምምሕዳር ከባቢ ዓዲ ፋካይን ዞባ ሓጋዝ ኣብ መነባብሮኦም ርግኣት ፈጢሩ ዝርከብ ኣገልግሎታት ትምህርቲ ጥዕናን ማይን ቀጻልነቱን ምርግጋጽ ኣበርቲዖም ከም ዝሰርሑ ገሊጾም ንሳቶም ንኤሪና ኣብ ዝሃቦ ሓበሬታ ኣቐዲሞም ማሕበራዊ ኣገልግሎታት ንምርካብ ናብ ሓጋዝ ከረንን ካልእ ከባቢታትን ይኸዱ ምንባሮም ኣብዚ ግዜ እዚ ግን ኣብ ማእከል ዓዶም ኣገልግሎታት መባእታ ቤት ትምህርቲ ጥዕናን ማይን ሳላ ዝተዋደደሎም ካብ ኮለልን ድኻምን ተናጊፎም ቅሳነት ከም ዝረኸቡ ኣብሪሆም
وكيل مدبر ጥዕና ዓዲ ፋካይ ነርስ መሐመድ ዑስማን ሙሳ በወገኑ እታ ትካል ኣብታ መሓላለፍትን ዘይተመሓላለፍትን ሕማማት ተወኪራ ተካይዶ ብዘላ ንጥፈታት ዝጸንሐ ንቕሓት እናበረኸ ምንጹ ብምሕባር ኣብ ዝሓለፈ ዓመት ኣብታ መደበር ጥዕና 71 ነብሰ ጾራት ከም ተገላገላ እዚ ድማ ነቲ ንቕሓት ክዘነጥር ከም ዝኾነ ኣነጺሮም ንስዋሲዕቡን ዝበለጸ ኣገልግሎት ተበላሽ ዘሎ መመንጨዊ ፀሓይ ውጽዓት ከረን መጸበይ ነብሰ ጾራት ክሰፍሕን ተላቢዩ ርዕሰ መምህር መባእታ ቤት ትምህርቲ ዓዲ ፋካይ መምህር መድሃኒ አብርሃ ድማ ንዝሓሸ ኣገልግሎትን ቀጻልነትን እታ ኣብ 1994 ዝተሃንጸት ቤት ትምህርቲ ናብ ማእከላይ ደረጃ ንኽትሰጋገር ኣቓልቦ ክወሃባ ኣዘኻኺሮም ኣመሓዳሪ ምምሕዳር ከባቢ ዓዲ ፋካይ ኣቶ ኣድም ስዒዳይ ብግዲኡ ኣብታ ምምሕዳር ከባቢ ዝተዋደደ ማሕበራዊ ኣገልግሎታት ኣመነባብሮ ህዝቢ ዘመዝግቦ ምዕባለ ብቐሊል ከም ዘይግመት ብምምልካት ዝያዳ ንምስፍሑን ቀጻልነቱን ምውሓስን ውሁድ ጻዕሪ ክካየድ ፀዊዖም